سنا يهودا بهاري حادة هايلنا حادة ود ختم أيو كلا قبلت النت زنبرو أيوز سمو أيو سالساي جنزة حازي كم زنبري في اللات عم صحف قدسون في الله يفتقدم ماتيوس معرف 26 نون مريم انت افرت بحال عدو 300 دينار زود بتزمنسو بتعم ازيو زخبره قرشي غزي ازم صوتون وازوزنيون شتون من تايو بگنزب زي مص ايلو استخرا خيرو خمس نمرمو اب يوحنس ወንጌል ምዕራፍ 18 ሌባ ከም ዝነበረ ተነጊሩ እዩ ስለዚህ ይሁዳ ናይዚ እንድምርየን መጀመሪያ ብልጣብልጥ እዩ ገንዘብ ፈታው እዩ ገንዘብ ተሓዚ እዩ ያ ፋይናንስ እዩ بخالي በላ በዘመን ቋንቋ ፋይናንስ እዩ ነይሩ ፍላይ ኣብ ዘመን እዚ ንዘለና ሰባት ብሓጢያት ከይንወድ ብዘይረብሕ ገንዘቡን ከይንወድ ምን ትኽንማሃረሉ ማለት እዩ ብኡ መሰረት ኣፍቅሮ ንዋይ ከም ዝነበረ ካብታ ናይ ማርያም ተእፍረት ድሕነት ገንዘብ ከም ዘጨነቆ ንሳኽት ድሕን ኢላ ዝመፀቶ መንገዲ ኣብ መንገዲ ከም ዘሰናኸላውን ይነግረና ጎይታና መድሓኒና ኢየሱስ ክርስቶስ ግን እንታይ ነገርዎም ኣዛ ሰበይት እዚኣ ንምንታይ ኢኹም ተቸግርዋ ዘለኹም ናይ ሓንቲ ነፍሲ ድሕነት ዘይገደኩም ድዩ ኮይኑ ታጌራትኩም እያ ኢሉ ከም ዝገሰፀውን ኣብቲ ናይ መጽሓፍ ቅዱስ ወንጌል ማቴዎስ ምዕራፍ 26 ታሰበይቲ ንምንታይ ኢኹም ተቸግርዋ ዘለኹም ኢሉ ከም ዝነገረ ኣይ እቲ ሽቶ ተሸይጡ ነዳያን ምስኪናንን ክወሃብ ነይሩ ዝብል ተንኮላዊ ዝኾነ ንግግር ከም ዝነገረ ኣይ ጌታ ደሞ ናይ ውሽጢ ክፍኣቱ ፈሊጡ ኣይ ነዳያንን ምስኪናንንስ ተሓልዩ እንተ ደኣ ኮይንኩምስ ንዘለዓለም ዓለም መሳኹም ኣለዎ እዮም ኣነ ግን ንዘለዓለም ዓለም መሳኹም ኣይነብርን ስለዚ እዛ ሰበይቲ እዚኣ ንዓይ ዝገበረቶ ነገር ንምንታይ ኢኹም ከምኡ ተቸግርዋ ዘለኹም ኢሉ ከም ዝገሰጾ ይነግረና ይሁዳ ክንደይ ዝኣክል ብቃለ እግዚአብሔር ሸፊኑ ወይ ድማ መንፈሳዊ መሲሉ መታለሊ بخلي بالا معار بالعلو خوينو او وشت ግን ዕረ ከም ዝኾነ ታሪክ ነገርና ናይዚአን ኩለን ክፍኣት ድምር ጎይታናውን ብ30 ቅርሺ ከም ዝሸጦ ንፈልጦ ኢና እዚ ዘርኤና ታይሉ መተርጉማነ መጽሐፍት አቦታታት አይም ዝብሉ ይሁዳ አማኒ እዩ ንፈጣሪው አማኒ እዩ እምነት ምስ ብልጣብልጥነት ግን አታሒዙ ስለዚህ እንታይሉ ሓሲዩ አይሁድ ንጎይታ ይልሽዎ ከም ዝነበሩ ይደልይዎ ከም ዝነበሩ ይፈልጥ እዩ أحليفو زهوم جن يدلي نيرهم مخنياتو جاسو يلوطهم سازنبره زي التحاسفت ارك حزو خلو بزح زي يصعر سازنورو زي يفلطيو لذي تاي حاسي يهودا انا احليفك هوميه قرشي حزيه مخنياتو كاو 300 قرشي 10% نو يتعرف سازنبره لذي زي اعترفاتو سيطان او لب حديرو سيطان ابدك صفات اياتن تايدا برن تخفيتنا لغن ياتي سيطان ናይዝሙ በቃ ሰይጣን አሳሐይትኒ ዝሙት ምንፍጻሙ ሰይጣን አሳሐይትኒ ይብልሰ ነው መጀመሪያ ኮል ብትኸፊት ካሉ እዩ ናኡ ድሌት ምስገበር ካሉ እዩ ሰይጣን ዘአቲ እንበ ሰይጣን ሱቁል ይኮን ዘአቲ ሰይጣን ኣብ ስርቂ ሰይጣን ተንኮል ክንሰርሕ ሰይጣን ሓጢያት ክንገብር ሰይጣን አይኮነን ታይዳ አቀዲምና ልብናን ተኸፊትናሉ እዩ ካው ያአቲ ወይን ተክንዛረብን ከለና እዩ ሰይጣን ዝቀበላ ስለዚ በርን ተዳኣ ዘይከፊትናሉ ሰይጣን ከአቲ አይኽል ብስሩነ ይፈልጠናን ማለት ሱቁ እንተይና ደቅ ሰባት ሰይጣን ስርካት ይኽልን ስለዚህ ኣብ ይሁዳ ግን ከምኡ ይብውሽጥ ሕልኑ በመሕሳቡ ሰይጣን በር ከፊትሉ ብኡ መሰረት ሕሊፈን ተይወኩምስ እንታይ ትሁን ኢሉዎ ማለት ከይዱ ናብ ሊቃነ ካህናት 30 ቅርሺ ኢሎም መዚኖምሉ ኣብ ውሽጥ ሕልኑ ዝነበረት ቅርሺ ብምዃና እሺሉ ተስማሚዑ ሰዓቶም ማለት እዩ ብኻልእ ባህላ ብግልባጡ ግን ኣነ 30 ቅርሺ ክኸስብየ ጌታ ግን ከምልጥ እዩ ስለዚ ምንም ኣይተሓዘሎምን ዝብል ገጉይ ዝኾነ እምነት ኣብ ልቡ ነይርዎ ኢሉ ስለዚህ ብብልጣብልጥነት ንሱ ቅርሺ ክሕዝ ጌታ ኣምሊጡ ክኸይድ ዝብል ከይተረድኦ ናይ ትንቢት መፈጸመ ኮይኑ እግዚአብሔር ከይተረድእና ናይ ትንቢት መፈጸም ተኻብ ንኸውን ኣምላኽና እግዚአብሔር ካብኡ ይሰውረና ስለዚህ ይሁዳ ናይ ይሁዳ ጥፍኣታት እንታይ እየን እዚአን ኩለን እየን ተንቅድም ዝዘዘርናየን ተዘይ ኮይነን ይሁዳ ብትንቢቱ ስለዝተነገረሉ ኣይኮነን ንጌታ ሓሊፉ ዝህብ ዘሎ ማለት እዩ ምክንያቱ ናይ ይሁዳ متحازن زي متحازن نبعلو طرح يتحتاج يكون خيل مس قويتها زت حاز ولا حنت نجار يقولون تنميت أو كلته يمكن حدا درق تنميت يبهر ويكع فيكسد بروفيسي إلان فلطو مالتي زي الوت زي حدك كل جزء في السب نمتهاي تباهلو ناي قويتانا كابل دتو جميرو كساب تنساي كساب أرجتو كساب داقم مسقطو سماي مدن كساب زحلف ዝተነገሩ ትንቢታት እዚኣቶም ብሙሉኦም ደረቕ ትንቢት እዮም እዚኦም ዘይተርፉ እዮም ኩሉ ግዜ እቲ ካልኣይ ትንቢት ዘይደረቕ ትንቢት ንብሎ ወይ ከዓኒ ከከም ኩነታቱ ዝፍጸሙን ዘይፍጸሙን እዮም ንምሳሌ ኣብ መጽሓፍ ቅዱስ ከከም ኩነታቱ ዘይተፈጸሙ
ትንቢታት ኣለዉ ብስሩ ትንቢት ከም ዝሰዓር እውን መጽሓፍ ቅዱስ ተነጊሩ እዩ ኣየናይ ቲ ዘይደረቕ ትንቢት ዝበሃል ከም ዝሰዓር ንምሳሌ ቀዳማይ ቆሮንቶስ ምዕራፍ 13 ቁጥሪ 8 ከምዚ ኢለና ስለ ፍቕሪ ኣብ ዝናገር ኣስተምህሮኡ ፍቕሪ ንዘኣለም ኣይወድቕን ፍቕሪ ጽኑዕ እዩ ይብል እሞ ትንቢት እንተኾነ ግን ክሰዓር ይኽእል እዩ ይብለና እዚ ዝሰዓር ትንቢት ኣለዎ ማለት እዩ ሓደ እቲ ካልኣይ ኣብ መጽሓፍ ቅዱስ ኣብ ብሉይ ኪዳን ትንቢተ ዮናስ ምዕራፍ 3 ቁጥሪ 10 ነቢይ ዮናስ ንነነዌ በሰሉስ ትትገፈታእ ነነዌ ኣብ 3 መዓልቲ ግልብጥብጥ ክትብል እያ ብሓዊ ክትነድድ እያ ከም ሰዶምን ከም ገሞራን ኢሉ ተናጊሩ ነይሩ ግን ኣይተፈጸመን ንምንታይ እቶም ሰባት ንስሓ ብምእታዎም ብጾም ብጸሎት እንካብ ንጉስ ክሳብ ተራሰብ ካብ ሊቅ እስካብ ደቂቅ ክሳብ እንስሳ ከይተረፈ ንእግዚአብሔር በምህላ በምጓሮም ናብ እግዚአብሔር በመውዳቆም ናብ እግዚአብሔር በመላሶም እግዚአብሔር ድማ ይቅር ይልሎም እዩ በዚህ መሰረት ትንቢት ተነጊሩ ነይሩ ግን ድማ ተሪፉ ማለት እዩ ብናይ እግዚአብሔር ምሕረትን ብናይ ደቂ ሰባትን ስለዚ ዝተነገረ ነገር ኩሉ ኣይፍጸመን ማለት እዩ ሳልሳይ ብስሩ በዓሉ ፈጣሪና ተናገሮ ቃል ኮን ኣብ ትንቢተ ኤርምያስ ምዕራፍ 18 ቁጥሪ 8 ኣነ ተዛረብ ኩሉ ህዝቢ ካብ እኸይን ተዳ ተመሊሱ ግና ኣነ ነቲ ንዕኡ ክገብሮ ኢለ ዝሓሰብኩ እኩይ ነገር እጣዓሰሉ እየ ወይ ከዓ ኣይፍጽመሉን እጣዓሰሉ እየ ኢሉ ጎይታና ነጊርና እዩ ስለዚህ እግዚአብሔር ወተፈቅድ ምክንያት ለዲህን ንድሕነት ምክንያት ደሊ ጎይታ ከምኡውን ሰባት ንሽተይ ነገር መንፈሳዊ ስራሕ ተራሰሪሕና እቲ ኢልዎ ዝነበረ ትንቢት ኩሉ ዝስዕር ዝድምስስ ፈጣሪና እዩ ናይ ኣቦና ኣዳምን ናይ ሄዋንን ሓጢኣት ኳ ዝደምሰሰ ጎይታና እዩ እምበር ተኾኒኑ ዝነብር ንዝኣለም ዓለም ክነብር ኣይፈረደሉን እግዚአብሔር ምክንያቱ ንምንታይ ናይ እግዚአብሔር ምሕረት ወሰን የብሉን ናይ ደቂ ሰባት ሓጢኣት ድማ ወሰን የብሉ ብስሩ ይሁዳ ክሳብታ ናይ ጎይታኡ ክሳብ ዝሸይጥ ዕድልስ ኣለዎ እዩ ታይ ናይ ምዃን ናይ ምትራፍ ዕድልስ ኣለዎ እዩ ብስሩ ይሁዳ ኣትሓዘ ጎይታ ከም ትቅድዘናዮ ካፍቶም ዘይተርፉ ትንቢታት ደረቕ ትንቢት ስለዝኾነ ምትሓዘ ይተርፎ ነይሩ ጎይታ ምስቃሎ ይተርፎም ንሕና መድሓና ይተርፈና ነይሩ ይሁዳ ባዕሉ ዳ ተጠየቃይ ዝኸውን እምበር ናይ ይሁዳ ምንም ኣብ ድሕነትና ኣስተዋጽኦ የብሉን እኳ ደኣስ ብኽፍኣቱ ይፍለጥ እኳ ደኣስ ብተንኮላተንኮል ይፍለጥ እኳ ደኣስ ለይሁዳ ውሉዱ ወውሉደ ውሉዱ ይደምሰስ ኢላ ኩሉ ግዜ ይሁዳ ጥራሕ ዘይኮን ንይሁዳ ዝመስሉ ሰባት ብምሉኦም ናረገመት ነብር ንምንታይ ከምኡ ኸይንኸውን ከምኡ ኸይንወድቕ ኣብ ኩነኔ ንኸይንወድቕ ምንቲ ይኸውን ስለዚ ኣቐዲሙ ይፈልጥ ደዚ ኩሉ እግዚአብሔር እወ ይፈልጥ ግን ገይርዎ ድዩ ኣይገበሮን ምክንያቱ ናይ መድሓን ተኽእሎ ነይርዎ ይሁዳ ናይ ምውፃእ ተኽእሎ ኣለዎ እግዚአብሔር ብይሁዳ ንባዕሉ ተፈፂሙሉ እምበር ካብ ወፃኢ ድሕነቱ ዘይተርፍ ስለዝኾነ ማለት እዩ ስለዚ ኣቐዲምካ ምፍላጥ ማለት ታይ ማለት እዩ ንፈጣሪና ታይ ማለት እዩ ኣቐዲምካ ምፍላጥ ንእግዚአብሔር ምንም ዘደንቕ ነገር እውን ምስሩ ይኮነን እንኳን ዶ እግዚአብሔር ደቂ ሰባት እኳ ብጸጋም ብትምህርትን ኣቐዲምካ ምፍላጥ ንኽእል ዝኾነ ይኹን ቅድሚ ነገራት ምፍጻሞም ምፍላጥ ዘደንቕ ነገር ኣይኮነን ንምሳሌ ሰለስተ ኣብነታት ክንርኢ ንኽእል ኢና ሓደ ናይ ስነ ህዝቢ ተመራማሪ ዝኾነ ሰብ ዝዓዲ እዚኣ በዚ ህዝቢ ከም ዝህዝንዮ እንተቐፂሉ ድሕሪ 5 ዓመት ክንድዚ ክኸውን እዩ ኢሉ እንተገሚቱ እሞ ኣጋጣሚ ድሕሪ 5 ዓመት እቲ ህዝቢ ከምኡ ተኾይኑ እቲ በዚ ህዝቢ ናይ ተዓዲ ከምኡ እንተደኣ ኮይኑ እቲ ሰብኣይ ስለተዛረበ ኣይኮነን ከምኡ ኮይኑ ታይና ተኾነታት ከምኡ ገይርዎ ዘሎ እምበር ኣቐዲሙ ይፈልጥዎ ዘሎ እምበር እዚ ሰብኣይ እዚ ምፍላጡ ወይ ከዓ ከምኡ ኢሉ ምንጋሩ ምንም ዝወሰኸሉን ዝቐነሰሉ ነገር የለን ተኾነታት ከምኡ ገይርዎ ሓደ ካልኣይ ዝኾነ ዶክተር ወይ ሓኪም መስተ ካብ ዓቕን ንላዕሊ ዝሰቲ ማለት እዩ መስተ ምጥዓም ዘይኮነስ መስተ ካብ መጠን ንላዕሊ ዝሰቲ ብመስተ ህይወቱ ብምሉኡ ከም ወልፊ ዝኾነ ሰብ ርኡ ኣይ ካብ ህዚ ንላዕሊ መስተ ከምዚ ኢልካ ተቕፅል እንተደኣ ኮይንካ ብዙ እንተደኣ ቀፂልካ ኣብ ውሽጢ 2 ዓመት ክትመውት ኢኻ ኢሉ እንተነጊርዎ እሞ ኣጋጣሚ ኮይኑ ኣብ ውሽጢ 2 ዓመት እንተደኣ ሞይቱ ዝሰብ እዚ እቲ ዶክተር ኣይኮነን ቀቲልዎ ዘሎ ኣቐዲሙ እዩ ፈሊጥዎ ዘሎ በቲ ዘለዎ መረዳእታ እምበር ንሱ ስለ ዘበለ ኣይኮነን ሳልሳይ ዝኾነ ሰብኣይ ኣብ ሓደ ዓብይ ፎቅ ላዕሊ ደይቡ እታ መኪና እታ ሓንቲ መኪና ብዘይ ትመፅላ ብፀጋሙ ትመፅላ ናብ የማን ክትዕፀፍ እያ እታ ካልአይቲ መኪና ድማ ብየማን መፅያስ ናብ ፀጋም ክትዕፀፍ እያ ኣጋጣሚ እንከይተረኣዩ እዮም እዚ ኣብ ላዕሊ ዘሎ ፎቅ ግን ንታሕቲ ዘሎ ኩሉ ምርኣይ ስለ ዝኽእል ዘን መኻይን ክጋጨዋ እየን ዘን መኻይን ስንሳተን ክላተማ እየን
ኢሉ እንተተዛሪቡ ሞ ኣጋጣሚ ዘምስባ እዚኣቶም መስመሮም ከይሓዙ ፀኒሖም ለቂቆም ፀኒሖም እንተዳ ተጋጭዮም እዚ ኣብ ላዕሊ ዝረአዮ ሰብ ኣይኮነን ተጠያቂ ናይዘን ክልቲአን መኻይን ምግጫው እዚ ሰብ ኣይኮነን ተጠያቂ እንታይ ዳ ተኾነታት እዩ ከምኡ ገይርዎን ዘሎ እምበር ኣቐዲሙ ግን ፈሊጥዎ ኣሎ ከም ዝጋጨዋ ግን ርእይዎን ኣሎ እዩ እዚ ስለዚ ብምርኣዩ ግን ወሲንዎ ናይ ከዓ ዝገብሮ ነገር ግን የለን እኳ ደኣስ ፈሊጥዎ እዩ ዘሎ ስለዚ ኣቐዲምካ ምፍላጥ ደቂ ሰባት እኳ ብፀጋ ብትምህርትን ብዝኾነ ይኹን ተፈጥራዊ ነገር እንኳ ምፍላጥ ንኽእል ኢና ስለዚ ደቂ ሰባት ህይወትና ተፃሒፉ እዩ ፅሑፍቶ እዩ ዝብል ነገር ትክክል ኣይኮነን ማለት እዩ ተወሲኑ እዩ በቃ ህይወትና ዝዓለም እዚኣ በቃ ተፃሒፉ ዝተዋሃበና እዩ እግዚኣብሔር ዝፀሓፈልና ኢና ነብር ዘለና ንምሳሌ እቲ ሓደ መንፈሳዊ ክኸውን እቲ ሓደ መንፈሳውነቱ ንኽስእን እቲ ሓደ ጫጥቃ ሓመ ክኸውን እቲ ሓደ ዘማሪ ክኸውን እቲ ሓደ ደራፊ ክኸውን በቃ እግዚኣብሔር ኣቐዲሙ ስለዝወሰኖ እዩ ዝበሃል ትክክል ኣይኮነን ማለት እዩ ኣብ ዝናብረ ዓለም እዚ ወይ ዝኾነ ፈተናን ተገጢሙና ወይ ፀገም ተገጢሙና ፅሑፍቶ እዩ ወይ ውሉድ ተደንጉዩና በቃ ስለ ፀሓፈለ እዩ ምባል ትክክል ኣይኮነን ማለት እዩ ፅሑፍቶ ዝበሃል ኣብ ቤተ ክርስቲያንና የለን ኣስተምሮ እዩ ፅሑፍቶ እዩ ኢልካ ወይ ከዓ ዕድሎ እዩ ኢልካ ምዝራብ ማለት ካሊእ ክሕደት እዩ ዝኸውን ማለት እዩ እግዚኣብሔር መዳለዎ እዩ ባያዝድ እዩ ኢልካ ምእማን ማለት እዩ ብካልእ በሃላ ከመይ ንሓደ ዕድል ከምዚ ዝህብ ነቲ ሓደ ዕድል ግን ዝኽልክል እግዚኣብሔር ነቲ ሓደ ከምዚ ኢሉ ፅሒፉሉ ነቲ ሓደ ከምዚ ገይሩ ይፀሓፈሉን ወይ ከዓ እቲ ሓደ መንፈሳዊ ንክኸውን ገይርዎ እቲ ሓደ ግን ብዓለማዊ ኩሉ ሂወቱ ኩሉ ገይርዎ ኢልካ ምሕሳብ ማለት ብካሊእ በሃላ እግዚኣብሔር መዳለዎ እዩ ነቲ ከምዚ ይገብር ነቲ ከምዚ ይገብር ኣን ዲሞክራቲክ እዩ ኢልካ ምሕሳብ እዩ ማለት እዩ ሎቱ ስብሐት እግዚኣብሔር ንኩልና ዝሃበና ማዕረ ሰዓትን ማዕረ ኩነታትን ዝሃበና ኣሎ ምናልባት ዝጠቕመና ዘይጠቕመናን ምግባር ካብኡ ሰዓትናን ግዜናን ምጥቃም ካብኡ እውን ዘለውና ፀጋታትን ምጥቃምን ዘይምጥቃምን ዘለና ዓቕሚ ተጠቒምካ ምስራሕን ዘይምስራሕን ዘለና ኩሉ ግዜ ብኣግባቡ ምጥቃምን ዘይምጥቃምን ዝተዋሃበና ዕድልን ምጥቃምን ዘይምጥቃምን እንተዘይኮይኑ ኣብ እግዚኣብሔር ንደቂ ሰባት ማዕረ ንኩሉ ማዕረ 24 ሰዓት ማዕረ ኩነታት ዝሃበና እዩ ብሱ ብመሰረቱ ፅሑፍቶ ወይ ከዓ ዕድል ኣሎ ኢልና ንሓስብ እንተደኣ ኮይና ሰባት ብስርሖም ዘይልክዑ ሰባት ብምግባሮም ዘይዕቀኑ ሰባት ብዝገብርዎ ዝኹንን ዘይኹንን እንተደኣ ኮይኖም ስራሕ ሓደ ዓብይ ሓጢኣት ወይ ከዓ ሓደ ዓብይ ክሕደት ነንኣት ዘለና ኣብ ወንጌል ማቴዎስ ምዕራፍ 25 ቁጥር 33 ከምኡ እዩ ዝብል ወያቀውም ኣባግዕ ኣብ የማኑ ወኣጣልየ በፀጋሙ ጎይታና ኣምላኽና መድሓኒትና ኢየሱስ ክርስቶስ ኣብ ዳግም ምጽኣት ክመጽእ እንከሎ ነባጊዕ ብየማኑ ጠጠው የብለን ንኣጣል ድማ ብፀጋሙ ጠጠው የብለን ማለት ኣባጊዕ ማለት ጻድቃን እዮም ንምንታይ ጻድቃን በባጊዕ ይመስሉ ሃጣን ድማ በጣል ይመስሉ ንምንታይ ኣጣል ቀለልቲ እየን ሃጣን እውን ቀለልቲ ስለዝኾኑ ኣጣል ሕፍረተን ኣይሽፍናን ሃጣን እውን ሓጢኣቶም ኣብ ቅድሚ ህዝቢ ኣደባባይ እዮም ዝገብርዎ ጤል እኳ ይበሃል ኩሉ ግዜ መትሓዚ የብላን ከምኡ ሃጣን እውን መትሓዚ የብለውን ዝሰርሕዎ ሓጢኣት ዝተፋለየ ነገር እዩ ንምሳሌ ዝሙት ርኩሰት ክፍኣት ተንኮል እዚ ኩሉ ብምሉእ ደማሚሮም ዝኸዱ ኣባጊዕ ድማ የዋሃን እየን ክኸዳን ከለዋካስ ርእሰን ኣድንነ ቢለን እን ዝኸዳ ኣባጊዕ ከምኡ ጻድቃን ቅዱሳን እውን ትሕትና ልማዶም እዩ ካልኣይ ኣባጊዕ ክረኣዩ ከለዉ ኣብ ዝኾነ ይኹን ቦታ ተኣኪቦም ተዘይኮይኖም መውዓሊኦም ፍሉጥ እዩ ጻድቃን እውን ቅዱሳን እውን መውዓሊኦም ፍሉጥ እዩ ኣባጊዕ ሕፍረተን ሸፊነን ዝኸዳ ቅዱሳን እውን ሓጢኣት እንተደኣ ሰሪሖም ብስውር ከይዶም ንኣበ ነብሶም እዮም ዝናገርዎ ኣብ ኣደባባይ ዘውፅእዎ ሓጢኣት ኣይህሉን ንኣበ ነብሶም ከይዶም ንስሓ ተቐቢሎምሉ እዮም ዝነበሩ ማለት እዩ ስለዚ ጎይታ በባጊዕን ብኣጣልን መሲሉ ኣብ ዳግም ምጽኣት ጠጠው የብሎም ማለት ይፈርዶምሉ ማለት ይፈርድሉ እግዚኣብሔር ንምንታይ እዩ ዝፈርድ ብምንታይ ከይፈርድ እንተደኣ ተብሎ ብስድስቱ ቃላት ወንጌል ዝበሃላ እስመ ርህብኩ ኣውላኢኩም ጠምየ ኣብሊዕኹም ዓሪቐ ከዲንኩም ንእኹም ፀሚኤ ኣስቲኹም ንእኹም ጋሻ ኮይነ ኣሕዲርኩም ንእኹም ከምኡ ተኣሲረ ኣፍትሒኩም ንእኹም ሓሚመ እውን ጠይቅኩም ንእኹም ዝብላ ስድስቱ ቃላት ወንጌል ዝበሃላ መስፈርቲ ገይሩ ሃጣንን ጻድቃንን ዝፈርድ ዘሎ ጎይታ ንኩሉ ማዕረ ኣቐዲሙ ነፃ ፈቃድን ኣምላካዊ ትእዛዝን ስለ ዝሃበ እዩ ተዘይኮነ ፅሑፍቶ እንተደኣ ሃልዩ ሰባት ተፃሓፈሎም እዮም ዝነበሩ እንተደኣ ኮይኖም
ስለዚህ ኣብ መወዳእታ ንስኹም ጻድቃን ኢኹም ንስኹም ሃጣን ኢኹም ኢሉ ክፈሊ ኣይኽእልን ስለዚ ዓብይ ክሕደት እዩ ማለት እዩ ጽሑፍቶ ኣሎ እዩ በቃ ተጻሓፈለ እዩ ኣነ ሙዳቀይሲ ኣነ ወዲቀ ዘለኹስ ስለ ተጻሓፈለ እዩ ኣነ ከምዚ ኮይነ ዘለኹስ ተጻሓፈለ እዩ ምባል ማለት ምስ ሕገ እግዚአብሔርን ምስ መጽሓፍ ቅዱስን ኣዝዩ ዝቃረን ዝጣረስ እዩ ማለት እዩ ሓደ ካልኣይ እግዚአብሔር ባህርያት ኣለዎ እግዚአብሔር በባህሪኡ ኮናኒ በጽድቅ ፈታሂ በርት ሓቃዊ ፍርዲ ቀጥታዊ ፍትሒ ኣብ እግዚአብሔር እዩ ዘሎ ኣብ ካልእ የለን እግዚአብሔር ፍርዱውን ብትክክለኛ ሓቂ እዩ ኣብዚ ዓለም እዚ ዘሎ ፍርድታት ሓቂ ዘይኮኑ ይኽእሉ ድሕሪ 10 ዓመት ድሕሪ 15 ዓመት ድሕሪ 20 ዓመት ነፃ እዮም ተባሂሎም መጀመርያ ግን ተፈሪድዎም ነይሩ ድሕሪ ካብ ቤት ማእሰርቲ ዝወፁ ብዙሓት ሰባት ታሪክ ንፈልጥ ኢና ኣብዚ ዘመን እዚ ወላ ብታሪክ እውን ማለት እዩ ናይዚ ዓለም እዚ ፍርዲ ሓቂ ይኮነን ማለት እዩ ከምኡ እውን ዓለም ከመይ ጌራ ቀጥተኛ ዝኾነ ፍትሒ ከም ዘይብላ ርኢናና ፍትሒ ካብ ዓለም ምእላሽ ማለት ኣጸጋሚ ከም ዝኾነ ኣብ ዘመን እዚ ብዙሕ ርሑቕ ታሪክ ምትረኸቡን ኣየድልየና ማለት እዩ ቀጥተኛ ከም ዘይኮነ ወገን ርኢዩ ሓይሊ ርኢዩ ወይ ኩነታት ርኢዩ ዓለም ሓቂ የለን ሓይሊ እምበይ ተባሂሉ ከም ዝነገር ኩሉ ርኢና እያና ማለት እዩ እግዚአብሔር ግን ካብዚ ባህርያት ወፃኢ እዩ እግዚአብሔር ፍርዱውን ሓቂ እዩ ፍትሑውን ከዓውን ቀጥተኛ እዩ እግዚአብሔር ከምኡ ዝኾነሉ ምኽንያት እንታይ ስለዝኾኑ ንደቂ ሰባት ንኹልና ማዕረ እዩ ማለት እዩ ስለዚ ንእከለ ከምዚ ይጽሒፉሉ ንእከለ ድማ ከምዚ ገይርዎ ንእከለ ከምዚ ገይሩ ዝብል ብሱር ኣዝዩ ግጉይ ዝኾነ ኣስተሓስባ እውን እዩ ስለዚ ኣብዚ ዓለም እዚ ዘለና ክቡራት ውሉድ ደም ኮይና ደቂ ሰባት እንተሃሊና እግዚአብሔር ውሉድ ከም ዘይወልኩም በቃ ንበሩ ኢሉ ዝተጻሓፈ ጽሑፍ የለን እግዚአብሔር ሓደ መዓልቲ ክብ እዩ ክሳብ መወዳእታ ምጽባይ ጥራሕ እዩ ዘድልየና ማለት እዩ ምክንያቱ ኣብ መጽሓፍ ቅዱስ ውሉድ ደም ጎየን ብዙሓት ኣዴታት ኣለዋ ግን ኣብ መወዳእታ ወሊደን እየን ስለዚ ክትወልዱ ኢኹም ተጻሒፉ ዝበሃል ነገር ከይተኣምኑሉ ካብኡ ካብ ምእማን ኣምላኽና እግዚአብሔር ይሰውረና ካልኣይ ብዓለማዊ ስራሕ ብስጋዊ ህይወትና ንንቀሳቀሰሉ ስራሕቲ ምክንያቱ ዘይሰርሕ ይብላ እዩ ቤተክርስትያን ስርሑ ተለወጡ እያ ትብል ስራሕ ዝኽልክል ነገር የለን ጽዒርና ሰሪሕና ሞኪርና ግን ድማ ደኺምና ወዲቕና ንትስ ዘለና ሰባት ሓንቲ መዓልቲ ግን ምልዋጥ ይተርፍን ከምኡ ኢሉ ዝፀሓፈ ነገርስ የለን በቃ እከለን ሃብታም ገይርዎ እከለ ንዓነ ከምዚ ገይሩኒ ጽሒፉለ እዩ ዝበሃል ነገር የለን ስለዚ ክሳብ መወዳእታ ክሳብ ንመውት ምስራሕ ምንቅስቃስ ምልዋጥ ካብኡውን ድማ ዘለው ዕድላት ብምልኦም ዘለው ውድቀታት ብምልኦም ወይ ከዓ ዘይተጠቀምናሎም ወይ ከዓ ዘይተሳኽዑልና ነገራት ብምልኦም እዚኦም ከም ጽቡቕ ነገር ተጠቂምካ ምስ ፈጣሪኻ ምስ እግዚአብሔር ኮይንካ ምኻድ ምቅላስ ካልእ ናይ ናብራና ምስቅልቅል ኣብ ሓዳርና ኾን ይኽእል ኣብ ደቅና ኾን ይኽእል ኣብ ጎረቤትና ኾን ይኽእል ኣብ ስራሕና ኾን ይኽእል ዝተፈላለዩ ዓይነት ምስቅልቅላት ከጋጥሙ ተሎ በቃ ኣነ ከም ገይሩ ጽሒፉኒ ብሱር ኣነ ተረጊመ እየ ዝብል ሰብ እኮ ብዙሕ እዩ ኣነ ተረጊመ እየ ብሱር ካብ ዝፍጠር ዝብል ሰብ ብኩልና ማዕረ እዩ እግዚአብሔር ከም ትቀድም ዘለና እዩ ስለዚ ናብራና ምስቅልቅል ምስ ፈጣሪና ኮይና ንፋለሙ ንምንታይ እግዚአብሔር ሒዝና ዘይንወፁ ዓቀበትን እግዚአብሔር ሒዝና ዘይንወፁ ዝኾኑ ይኹን ፈተና የለን እሞ ኩልና ደቂ ሰባት ተጻሕፈ ዝበሃል ነገር የለን ካልእ ኣብ ክሕደት ኣብ ጥርጥር መንፈስ ዓዝቕቲ ዘወደቕና እሞ ተረግሪግና ዘለና ክንወፅእ ከም ዘይንኽእል ተስፋ ዘቑርጥና ሰባት እንግደፎ ናብ ፈጣሪና ንመለስ ግን ከመይ እንተወልኩም እግዚአብሔር ጽሑፍ ከምኡ እዩ ዝጻሓፈና ነገር የለን ከምኡ ወዲቕኩም ንበሩ ዝበሃል ነገር የለን ምክንያቱ ኣብዚ ዓለም እዚ ብታሪኹ ንፈልጥ ኢና ወዲቖም ዝነበሩ ተሲኦም ኣለው ተሲኦም ዝነበሩ ድማ እግዚአብሔር ይቅረ ይበሎም ዝወደቑ ድማ ኣለው ስለዚ ከምኡ ኣይምኾነን ነይሩ ተጻሒፉ ተዝኸውን እስካብ መወዳእታ ከም ተቀድም ዘለና እዩ ይሁዳ እኮ ሃዋርያት መበል 12 ሃዋርያት ይጽውዕ ነይሩ ግን ድማ መወዳእታ ኣይተጠቐመሉን ከምኡ ኮይኑ ስለዚ እግዚአብሔር ፍርዱ ሓቂ እዩ ፍትሑን ድማ ቅኑዕ እዩ ዝብልና ይሆን ብኡ መሰረት እዩ ማለት እዩ ስለዚ ኣብ መከራ ዘለኹም ኣብ ዝተፈላለዩ ወልፍታት ዘለኹም ብመስተ ኾን ይኽእል ብዝሙት ኾን ይኽእል ብሲጋራ ኾን ይኽእል ብጫት ኾን ይኽእል ኮታስ ኣብ ዘይተደለየ ሓሽሻት ዘለኹም ዘለኹም እግዚአብሔር ምሳኻትኩም እዩ እግዚአብሔር ንዓኻትኩም ይደልየኩም እዩ ንምንታይ ተደኣ ተመሊስኩም ናባኹም እዩ እግዚአብሔር ንሕና ሰኣንና ዝተረፈና ወይ ከዓ ብባዓልትና ዘይስራሕናዮ ነገር ናብ እግዚአብሔር ንተሓዞ እግዚአብሔር ከምዚ ገይሩለ እዩ እግዚአብሔር ዕድለ ገይሩለይ እግዚአብሔር ተዛሃበኒ ብፍላይ ክህነቶም ዝፈረሶም ኣቦታትና እግዚአብሔር ኣይፈቀደለይን እግዚአብሔር ተኾይኑ ዘይፈቅድ ፈቂዱ ድማ ይውና እኮ ግን ድማ ብዝተፈላለየ መልክዕ ከምኡ ወላ ክህነት ተወዲቑና እውን ግን ድማ እግዚአብሔር ምሕጓስ ይከኣል እዩ ከምንታይ ሓደ ሰባት ክሳብ ክህነቶም ዝወድቆም ድሓና ይጸንሑ ኣገልገልቲ ይጸንሑ ቤተክርስትያን ዝፈትዉ ፈሪሃ እግዚአብሔር ዘለዎም ይኾኑ
ድሓር ግን ክህነቶም ምስተፋረሶም ግን ወይ ድማ ምስተዋደቆም ግን ዝገደዱ ሓጢኣት ዝውስኹ ሰባት ብዙሓት እዩ ከምኡ ይኩነን ክህነትካ ምሕላው ሓደ እዩ እንተተዋዲኡካ ድማ ብምእመን ከም ምእመናዊ መልክዕ ምስ ኣሚንካ ፀኒዕኻ ብኣሚነ እግዚኣብሔር ምንባር ድማ ሓደ ካሊእ መማረፂ እዩ ስለዚ ተስፋ ቆሪፅና በቃ ፅሑፍቶ እዩ ኣነ ከምኡ ስለዘይፈቅደለይ ዕድለይ ገይሩለይ ኣነ ከምኡ ኮይነ ዝብል ኣስተምህሮ ብጣዕሚ ኣዝዩ ተስፋ ዝቆረፀ ዝዛረቦ ካብኡ እውን ዋጋ ዘይብሉ ትርጉም ዘይብሉ እኳ ደኣስ ንዘይምልዋጥ ንዘይምልዓል ጠጠው ንዘይምባል መንገዲ ዝኸፍት እዩ እሞ ካብ ከምኡ እንተኸልኪልና ክንሰርሖ ዝግበአና ኩሉ ክንሰርሕ ኣምላኽና እግዚኣብሔር ንኩልና ይሓግዘና ስለዚ ዝተፈተኹምን ዝተወለድኩምን ናይ እግዚኣብሔር ቤተሰብ ካብ ዓቕምና ንላዕሊ ዝኾነ ነገር ንዕኡ ንግደፈሉ ንፈጣሪና ንግደፈሉ ባዕልና ክንሰርሖ ዝግባእ ነገር ግን ብእዋኑን ብኣጋኡን ክንሰርሕ ይግባእ ካልኣይ ብፍላይ እስትንፋስ እግዚኣብሔር ወይ ከዓ እግዚኣብሔር ዝፈጠራ እስትንፋስ ኣብ ዘይኮነ ሰዓት ኣብ ዘይኮነ ግዜ ኩሉ ክትመውት እንከላ ፅሑፍቶ እዩ ኣይንበል ብስሩን ትኽክል እውን ኣይኮነን ትኽክል ስለዘይኮነ እዩ ቤተክርስትያን ዓርሰ ቅትለት ዝፈፀሙ ሓኒቆም ዝተረኸቡ ሰባት በዓልቶም እንተደኣ ኮይኖም ዝሞቱ ፍትሓት ኣይግብኦምን ካብ ቤተክርስትያን 40 ሜትሮ ርሒቆም እዮም ክቕበሩ ዝግብኦም ኢላ ስርዓት ዝተኸለት ብኡ ምክንያቱ ከምኡ ዝበሃል ነገርስ የለን ፅሑፍቶ ስለዝኾነት እዩ ብኣ ገይሩሉ መዓልቲ ኮይና ብታ ግዜኡ ኮይና ዝበሃል ነገር የለን እኳ ደኣስ ጌጋ ምዃኑ ኩሉ ሰብ ክመሃሮን ስለዝግባእ ፍትሓት ኣይግብኡን ወይ ከዓ ካብ ቤተክርስትያን ርሒቁ ክቕበር ኣሎ ከም ኣሕዛብ ወይ ከዓ ከም ኣረማዊ ተገይሩ እዩ ዝውሰድ እሞ እግዚኣብሔር ኣምላክ ካብኡ ይሰውረና ስለዚ ብጣዕሚ ምሒር ክንነረድ ከም ዘይግባእ ብዝኾነ ብዘይኮነ ብምሉ ክንጭነቕ ከም ዘይግባእ ናብ ከምኡ ዝወስዱ እውን ናብ ዘይኮነ ነገር ዓርስና ንክነጥፍ ምክንያት ዝኾኑ ዘለዉ እውን ካብ ዓቕምና ንላዕሊ ክንጫነቕ ከም ይግባእ ኩሉ ንዕኡ ክንህቦ ካብ ዓቕምና ንላዕሊ ዝኾነ ነገር ብምሉእ ንፈጣሪና ክንህቦ ከም ዝግባእ ኩሉ እግረ መንገደይ መልእክተይ ከመሓልፍ ይደሊ እግዚኣብሔር ኣምላኽ ንኩልና ይሓግዘና ስለዚ እግዚኣብሔር ኣምላኽ ንቅዱስ ጴጥሮስን ንይሁዳን ማዕረ ዝኾነ ዕድል ዝሃበ ፈጣሪ እዩ ኣይተዓደለን እምበይ ይሁዳ ልክዕ ከም ቅዱስ ጴጥሮስ ቤተክርስትያን ምተሃነፀሉ በዓል ምተገበረሉ ዕለት ተፈልዩሉ በረከቱ ይሕድረና መበልና ነርና ይሁዳ እውን ግን ኣይኮነን ብፀጋኡ ኣይተቕምን ከምኡ ገይሩ ግን እግዚኣብሔር ዝፀሓፈሉ ነገር ወላ ሓንቲ ነገር የለን ማለት እዩ ስለዚ ማዕረ ዕድል ንኩልና ሂቡና እዩ እግዚኣብሔር ኣምላኽ እግዚኣብሔር ኣበይ ነርኩም ይብልን ኣብ ዝተፈላለዩ ቦታ ነርና ክንኮን ንኽእል ከምኡ እውን ከምዚ ንላዓል ኮይንና ተስፋ ዝቆረፅና ክንኮን ንኽእል ግን እግዚኣብሔር ኩሉ ግዜ ምሳና እዩ ኣበይ ነርኩም ይብልን ኣበይ ኣለኹም እዩ ዝብል ምክንያቱ ናይ ምድሓን መዓልቲ ሎምን ሕዝን እያ ስለዚ ዕድለይ ገይሩለይ ፅሑፍቶ እዩ እናበልና ዓርስና ክነታልል ኣይግባእን ዝሰማዕናዮ ልብና ይሕድረና ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።